እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላት ልፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም። الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته. ትሕዝቶ ናይ ኣልኡሱል ሰላሳ ኣብቲ መራትብ ናይ ዲን ንገልጽ ኣለና። እታ ዝሓለፈት ሸሃደቱ ኣን ላ ኢላሃ ኢላላህ ናታ ማዕና፣ እሞ ድማኒ ላ ማዕቡዳ ቢሓቅን ኢላላህ፣ ብሓቂ ዝምለኽ ኣላህ ስብሓነሁ ወተዓላ ምዃኑ፣ ነዚ ንብሎ ኩላ ግዜ ላ ማዕቡዳ ቢሓቅን ኢላላህ ትብል መርትዖ ካብ ክታብ፣ ካብ ቁርኣን ልከሪም፣ ከምኡውን ካብ ሱነት ነቢ ሰለላሁ ዐለይሂ ወሰለም ከም ዘለዎ እውን ገሊጽና ኔርና ማለት እዩ። ምስኣ ኩላ ግዜ ተቋሪና ትኸይድ፣ ካብኣ ዘይትፍለይ ምስክርነት ድማ እንታይ እዩ እንተ ተባሂሉ፣ ህዋ ሸሃደቱ ኣና ሙሓመደን ረሱሉላህ። ነዛ ሸሃደት ሙሓመድ ረሱሉላህ፣ እንሻኣላህ፣ ንዓ ድማ ረቢ ስብሓነሁ ወተዓላ ወቅትና ክባርኸልና፣ ንዓ ክንትንትን ክንፍትና ማለት እዩ። ሓደ ሰብ ኣስላማይ ክበሃል ኣይክእልን እዩ፣ ሙእሚን ክበሃል ኣይክእልን እዩ፣ ኣብ እስልምና ክኣቱ ኣይክእልን እዩ፣ ኢላ ብሸሃደት ሙሓመድ ረሱሉላህ፣ ላ ኢላሃ ኢላላህ ኢሉ ምስ መስከረ፣ ብነቢይነት ናይ ረሱል ሰለላሁ ዐለይሂ ወሰለም ክምስክር ኣለዎ ማለት እዩ። እቲ ሙኣልፍ ናይታ ክታብ ኣልኡሱል ሰላሳ ነዚ መርትዖ ድኸውን ነዛ ናይ ሙሓመድ ረሱሉላህ ትብል ካብ ቁርኣን ልከሪም ደሊል ኣምጺልና ማለት እዩ። እታ ኣብ ሱረት ተውባ ዘላ፣ ለቀድ ጃአኩም ረሱሉ ሚን ኣንፉሲኩም ዓዚዙን ዐለይሂ ማ ዐኒቱም ሓሪሱን ዐለይኩም ቢልሙእሚኒነ ረኡፉን ረሒም ትብል፣ ነዚኣ ከም መርትዖ ኣቕሪቡልና ማለት እዩ። እወ፣ ረሱል ሰለላሁ ዐለይሂ ወሰለም ካብ ኣላህ ስብሓነሁ ወተዓላ ዝተለኣኹ ነቢ ምዃኖም፣ እሞ ድማኒ ነቢና ሙሓመድ ሰለላሁ ዐለይሂ ወሰለም ብጣዕሚ ህርፋንን ድልየትን ደቂ ሰባት ናብ ቅኑዕ መንገዲ ንኽኣትዉ ከም ዝነበሮም፣ ከምኡ ድማ ዓብዪ ራሕማ፣ ዓብዪ ማለት ርህራሄን ከም ዝነበሮም ብእመቶም ድማ እዛ ኣያ እዚኣ ትገልጸልና ማለት እዩ። እዛ ኣያ እዚኣ ሚን ኣንፉሲኩም ትብል ደላ፣ ያዕኒ ሚን ጅንሲኩም ማለት እዩ። ረቢ ስብሓነሁ ወተዓላ ረሱል ክልእኽ እንከሎ ካባና ካብ ደቂ ሰብ መሪጹ ልኢኹልና ማለት እዩ። ምኽንያቱ መላኢካ እንተ ደኣ ኮይኑ፣ ካሊእ ነገር እንተ ደኣ ኮይኑ፣ ምሳና በኒ ጅንሲና ካባና ስለ ዘይኮነ ክንለምዶ እውን ኣይንኽእልና፣ ካሊእ ነገር እውን ወይ ድማ እቲ ግቡእ ሪሳላ ክበጽሕ ስለ ዘይክእል፣ ኣላሁ ስብሓነሁ ወተዓላ በቲ ናቱ ሕክማ ማለት እዩ፣ ንደቂ ሰባት ክልእኽ ከሎ ካብቶም ምሩጻት ዝኾኑ፣ ብሉጻት ዝኾኑ ካብ ደቂ ሰባት እዩ ዝልእኽ እሞ፣ እነሀልኩም ድማ ሚን ኣንፉሲኩም፣ ያዕኒ ሚን ጅንሲኩም፣ ሚን በኒ ጅልደቲኩም፣ የተከለሙ ቢሊሳኒኩም ወተዕቂሉነ ዓንሁ፣ ብመልሓስኩም ከምቲ ቋንቋኹም ከምቲ ትዛረብዎ፣ ከምኡ ድማ ትፈልጥዎ ናቱ ዘርኢ ዝኾነ ሙሓመድ ሰለላሁ ዐለይሂ ወሰለም ተላኢኹልኩም ይብል ረቡና ዓዘ ወጀል ማለት እዩ። ሃዛ ዋዲሑ ዲላላ ዓላ ኣነ ኣሸሃደት ሙሓመድ ረሱሉላህ፣ ማለት ብነቢይነት ናይ ረሱል ሰለላሁ ዐለይሂ ወሰለም ልኡኽ ምዃኖም እዚ ዓቢ መርትዖ ካብ ቁርኣን ኣለና ማለት እዩ። ሊኣነ ማዕና ሸሃደቱ ኣነ ሙሓመድ ረሱሉላህ ኣን ተዕተቂደ ኣነ ሙሓመደን ኣርሰለሁ ላሁ ጀለ ወዓላ ብዲን ልእስላም። ምኽንያቱ ሸሃደት ሙሓመድ ረሱሉላህ ክንብል እንከለና ምሉእ ዝኾነ ጥርጥር ዘይብሉ እምነት ክህልዋ ኣለዎ ናይ ሓደ ወዲ ሰብ ማለት እዩ። ነቢ ዓለይሂ ሰላቱ ወሰላም ብዲን ኣልእስላም ከምቶም ድሓለፉ ነቢያት ከምኣቶም ልኡኽ ምዃኖም፣ ዲን ኣልእስላም ሒዞም ድመጹ ምዃኖም ክትምስክርን ክትኣምንን እዩ ዘለካ ማለት እዩ። ኣብዚ ሓንቲ ዓባይ ዝኾነት ፋኢዳ እንረኽባ፣ ኩላ ግዜ ሸሃዳ ኢና ንብል፣ እዕቲቃድ ኣይንብልና ማለት እዩ። ሃዚህ ልሕክማ፣ እንታይ እቲ ሕክማ ናቱ እንተ ኢልና፣ ወላሁ ኣዕለም፣ ይብሉ ዑለማ፣ ምን ኣነሁ ዩቃል ሸሃደቱ ኣን ላ ኢላሃ ኢላላህ ወኣና ሙሓመድ ረሱሉላህ ወላ ዩቃሉ እዕቲቃድ። ንምንታይ እዛ እኽቲረት ለፍዝ ኣሸሃዳ ንምንታይ እያ ተመሪጻ ካብ እዕቲቃድ ምባል እንተ ደኣ ተባሂሉ፣ ሚን ባቢ ተውኪድ ወልጀዝም። ርጉጽ ዝኾነ፣ ጥርጥር ዘይብሉ እምነት ከሕድር ስለ ዘለዎ እቲ ሰብ፣ በዚ እንታይ ተባሂላ ማለት እዩ? ሸሃዳ ንብል ማለት እዩ። ማለት ከኣነካ ትሻሂዱሁ፣ ተሽሃድ ክትብል ከለኻ ስኒ መስካራ ኢኻ ማለት እዩ። ዝምስክር እዚ ዝረኣየን ዝሰምዐን እዩ ማለት እዩ። እሞ እቲ እምነት ናይ ብሓቂ ጽኑዕን ተሪርን ዘጠራጥርን ስለ ዘይብሉ ድማ እንታይ ንገብር ማለት እዩ? ነሽሃዱ ኣን ላ ኢላሃ ኢላላህ ወኣና ሙሓመድን ረሱሉላህ ማለት እዩ። ثم هنا مسألة أخرى፣ ካሊእ ድማ وهي أنه في الحديث جعلت الشهادتان ركنا واحدا፣ እታ ላ ኢላሃ ኢላላህ ሙሓመድ ረሱሉላህ ሓንቲ ሩክን እያ ካብተን ኣርካን ኢስላም። ብድሕሪኡ ኢቃሙ ሰላ፣ ኢታኡ ዘካት ንብል። እዛ ሸሃደቱ ኣን ላ ኢላሃ ኢላላህ ምስታ ሙሓመድ ረሱሉላህ ንምንታይ እየን ደኣኒ ክልተ ሸሃዳ እንከለዋ ብዋሕዳንያ ናይ ረብን ብሪሳላ ናይ ረሱልን እናመስከርና እንከለና ክልተ ክንሰን፣ ላኪን ከም ሓንቲ ኮይነን ኣብ ሓንቲ ሩኩን ተሓዊሰን ዘለዋ፣ እንታይ እቲ ሕክማ ናቱ እንተ ደኣ ኢልና፣ ዑለማ እንታይ ይብሉ? ብዙሕ ሕክማታት ክህልዎ ክእል። ሓደ ካብቲ ሕክማ ናቱ أن هاتين الشهادتين أساس صحة الأعمال وقبولها። እዘን ክልተ ሸሃዳ እዚኣተን ብሓንሳብ ተቋሪነን ዝመጻ ዘለዋ፣ ምኽንያቱ ዝኾነ ይኹን ዓመል፣ ዝኾነ ይኹን ስራሕ ናብ ረቢ ስብሓን ወተዓላ ከቀራርበኒ ኢልካ ተስርሖ፣ ብዘይ እዘን ክልተ እዚኣተን ተቐባልነት የብሉን። لا يقبل العمل ولا يكون صحيحا إلا بأمرين። ክልተ ነገራት ከማልእ ኣለዎ፣ ሓደ ዒባዳ ናብ ረቢ ስብሓን ወተዓላ ቅቡል ንክኸውን ማለት እዩ። ቀዳማይ ኣልኢኽላስ፣ ያዕኒ ኣልኢኽላሱ ሊላሂ ስብሓንሁ ወተዓላ፣ ስራሕ ትሰርሖ ሊላህ ኢልካ ክስራሕ ኣለዎ፣ ንረቢ ስብሓንሁ ወተዓላ ኢልካ ክትሰርሖ ኣለካ። እምበኣረይ እንታይ ተድልያ ማለት እዩ? ላኢላሃ ኢለላህ፣ ያዕኒ ንብሕቱ ንኣላህ ስብሓንሁ ወተዓላ ኢኻ ክትግዛእ ዘለካ፣ ንዑ ኢኻ ብእኽላስ ክትግዝኦ ዘለካ። እዘን እዚኣ እታ ላኢላሃ ኢለላህ ማለት እዩ። ሓደ ከተማልኦ ደለዋ እኽላስ ክህልዎ ኣለዎ፣ ሓደ ስራሕ ተቐባልነት ንኽረክብ። ካልኣይ ካብቲ ሸርጢ ሓደ ስራሕ ተቐባልነት ንኽህልዎ ድማ ሙታባዓ ክህልዎ ኣለዎ። ኣይ ሙታባዓት ነቢይ ሰለላሁ ዐለይሂ ወሰለም፣ በቲ መንገዲ ናይ ረሱል ሰለላሁ ዐለይሂ ወሰለም ብኡ ኢኻ ክትቀራረብ ዘለካ ናብ ረቢ ስብሓን ወተዓላ። በቲ ነፍስኻ ቃሕ ዝበለካ ዘይኮነ፣ በቲ ተሸሪዑ ደሎ፣ በቲ ረሱል ሰለላሁ ዐለይሂ ወሰለም ኣምጺኦሞ ዘለዉ መንገዲ ብኡ ዒባዳ ክትገብር ስለ ዘለካ፣ እምበኣረይ ብዘይ እዘን ክልተ ሸርጢ ተቐባልነት ስለ ዘይብሉ፣ እምበኣር ክልቲኤን እዚኤን ሸሃደቴን ከም ሓንቲ ሩኩን ኮይነን ኣብ ኣርካን ልእስላም ይጥቀሳ ማለት እዩ። إذن فإذا وجد الإخلاص تحققت شهادة أن لا إله إلا الله። እኽላስ እንተ ደኣ ኣሎ ኮይኑ፣ እታ ላኢላሃ ኢለላህ ተረጋጊጻ ማለት እዩ። وإذا وجدت المتابعة፣ ሙታባዓ ድማ ተኸታሊ ድማ ኮይንካ ናይ ረሱል ድማ እንተ ደኣ ትሰርሕ ኣለኻ ድማ تحققت شهادة أن محمدا رسول الله ማለት እዩ። إذن فإذا كانت الشهادتان هما أساس الأعمال صح أن يكونا ركنا واحدا። ብኸምዚአን እምበኣረይ ክልተ ክንሰን ኣብ ሓንቲ ሩክን ተቖጺረን ደለዋ ማለት እዩ። ካልኣይ ድማ أن الرسول صلى الله عليه وسلم مبلغ عن الله። ረሱል ሰለላሁ ዐለይሂ ወሰለም ናይ ረቢ ስብሓንሁ ወተዓላ ትእዛዛትን ሸሪዓን ንሶም እዮም ዘመሓላልፉ ማለት እዮም። فالشهادة له بالرسالة والعبودية፣ ንረሱል ዐለይሂ ሰላቱ ወሰላም ልኡኽ ናይ ረቢ እዩ፣ ባርያ ናይ ረቢ እዩ ኢልካ ምምስካር፣ من تمام شهادة أن لا إله إلا الله፣ ነታ ላኢላሃ ኢለላህ ንዓ ምሉእነት ትገብራላ ማለት እዩ። فكأن الثانية تكملة للأولى፣ እዛ ካልኣይቲ እዛ ሙሓመድ ረሱሉላህ መመላእታ ሙከሚላ ናይ ምንታይ እያ ማለት እዩ? ነታ ናይ ላኢላሃ ኢለላህ ማለት እዩ። إذن ومعنى شهادة أن محمدا رسول الله ክንብል ከለና እንታይ ዝተሓዘ እዩ ወይ እንታይ የጠቓልል ኣብ ውሽጡ እንተ ደኣ ኢልና፣ أولا طاعته فيما أمر፣ ንረሱል ዐለይሂ ሰላቱ ወሰላም ብኦም ነቢኦም ልኡኽ ናይ ኣላህ እዮም ኢልካ መሓባ ኣሕዲርካ ክትፈትዎም እንከለኻ፣ እምበኣረይ طاعته فيما أمر፣ ኣይ ትእዛዛት ረሱል ዐለይሂ ሰላቱ ወሰላም ዘምጽዎ ሕራይ ኢልካ ተቐቢልካ በቲ ናቶም ተቐይድካ ኢኻ ክትከይድ ዘለካ ማለት እዩ። ولذلك الحديث الذي رواه أبو داود وغيره، وهو صحيح، قال عليه الصلاة والسلام: ألا إنما حرم رسول الله مثل ما حرم الله ኢሎም። እቲ ረሱል ዐለይሂ ሰላቱ ወሰላም ሓራም እዩ ዝበልዎ፣ እቲ ረሱል ሰለላሁ ዐለይሂ ወሰለም ዝኸልከልዎ፣ ንሱ ልክዕ ከም ረቢ ስብሓን ወተዓላ ዝኸልከሎ እዩ ማለት እዩ። ምኽንያቱ ነቢ ዐለይሂ ሰላቱ ወሰላም ባዕሎም ኣይኮኑን ደምጽዎ፣ ኢላ ብዋሕይ ስለ ዝዛረቡ ስለ ዝኾኑ፣ እምበኣረይ طاعته فيما أمر፣ ኣይ ነቢ ዐለይሂ ሰላቱ ወሰላም ድኣዘዝዎ ኣብ ሓዲስ ሰሒሕ ዝረኸብካዮ ንዑ ሕራይ ኢልካ ክትክተል እዩ ዘለካ ማለት እዩ። እዚ ሓደ። ካልኣይ ድማ وتصديقه فيما أخبر، أي ما أخبر النبي عليه الصلاة والسلام من الغيب وحي من عند الله። ኣነቢ ዐለይሂ ሰላቱ ወሰላም ኩሉ ዝነገሩና ኩነታት ብምሉኡ نصدقه፣ ክንኣምኖ እዩ ዘለና ማለት እዩ። لهذا النبي عليه الصلاة والسلام ما أوتي من أخبار الغيبيات ክንደይ ቀይብያት ኣሎ ነቢ ዓለይሂ ሰላቱ ወሰላም ዝገለጹልና ማለት እዩ። ሓደ ካብቲ ንገልጾ እዚ ናይ ዓዛብ ልቀብር ማለት እዩ፣ ወይ ድማ ኣብ ቀብሪ ምስ ኣተኻ ሕሳብ ከም ደሎ፣ መላኢካ ከም ዘሎ፣ እዚ እሙር ቀይብ እዩ። መን እዩ ነጊሩና? ኣነቢ ዓለይሂ ሰላቱ ወሰላም። ወናሕኑ ኑሰዲቁ፣ ልክዕ ከም ብዓይንና ዝረኣናዮ፣ በል ንዓይንና ከንሕስዋ ንኽእል፣ ላኪን ዓይኒ ናይ ረሱል ሰለላሁ ዐለይሂ ወሰለም ህየ ሓቅ። ወሊዛሊክ ዋሕይ ናይ ረሱል ሓቂ ስለ ዝኾነ፣ ኩሉ ረሱል ዓለይሂ ሰላቱ ወሰላም ሒዞሞ ድመጹ፣ ንዕኡ ድማ ተስዲቅ ክትገብር ኣለካ ማለት እዩ። ስለዚ ኣነቢ ዓለይሂ ሰላቱ ወሰላም ኩሉ ቀይብያት ዝነገሩና፣ ኣስማት ናይ ረቢ ድዩ፣ ሲፋት ናይ ረቢ ድዩ፣ ናይ ጀና ድዩ፣ ናይ ጀሃነም ድዩ፣ ኣኽባር ልቀይብ ናይ ዝሓለፈ በኒ እስራኤል ከመይ ነይሮም፣ ድሓለፉ እመም ከመይ ነይሮም፣ ብዙሕ ነገራት እዮም ኣነቢ ዓለይሂ ሰላቱ ወሰላም ጠቒሶምልናን ገሊጾምልናን ዘለዉ ማለት እዮም። ኢዘን እዚ ኩሉ እዚ ቱሰዲቁሁ ፊማ ኣኽበር ሁወ ኩሉሁ ቢዋሕይ ሚነላሂ ጀለ ወዓላ። ኩሉ ረሱል ሰለላሁ ዐለይሂ ወሰለም ድማ ዝተዛረብዎ ድማ ብዋሕይ እዩ ድማ ማለት እዩ። ባዕሎም ደምጽዎ ኣይኮነን። ስለዚ ቱሰዲቁሁ፣ ሓደ ትእዘዞም፣ ካልኣይ ድማ ኩሉ ዝነገሩና ድማ ክትኣምን ኣለካ ማለት እዩ። እዚኣ እምበኣሪ ፈሙቅተዳ ኣነካ ሸሂድተ ኣነሁ ረሱሉላህ ኣን ቱሰዲቁሁ ፊማ ኣኽበር። እምበኣሪ ሙሓመዱ ረሱሉላህ ኢልካ ካብ መስክርካ፣ ኩሉ ዝበልዎ ነቢ ዓለይሂ ሰላቱ ወሰላም ብምሉኡ ድማ ክትኣምኖን ክትስድቖን እዩ ዘለካ ማለት እዩ። ከምቲ ኣብ ሓዲስ ኣሰሒሐይን ተገሊጹ ዘሎ ሚን ሓዲስ እብኒ መስዑድ ኣነሁ ቃል፣ እብኒ መስዑድ እንታይ ይብሉ ስኒ፣ ሓደሰኒ ኣሳድቅ ኣልመስዱቅ ይብሉ። ሓንቲ ሓዲስ እኮ እዮም ክነግሩ ዘልዮም ስኒ፣ መን ነጊሩኒ ኢሎም፣ እቲ ሳድቅ ዝኾነ፣ መስዱቅ ዝኾነ፣ ሓቀኛ ዝኾነ፣ ኩሉ ዘረብኦ ሓቂ ዝኾነ ረሱል ዓለይሂ ሰላቱ ወሰላም ነጊሮምኒ ኢሉ የመሓላልፍ ማለት እዩ፣ ነቲ ሓዲስ ማለት እዩ። ኢዘን ፈልሙእሚን ዩሰዲቁ ረሱለላሂ ቢማ ኣኽበር፣ በቲ ረሱል ዓለይሂ ሰላቱ ወሰላም ዝነገሩና ንዕኡ እንታይ ንገብር ማለት እዩ? ኑሰዲቁሁ ሰዋ ዓቂለ ዛሊከ ኣው ለም ያዕቂልሁ። ኣሕያነን ሙምኪን ሓንጎልካ ክቕበሎ ይክእልን ወይ ድማ ክቕበሎ ይኽእል። ይቀበሎ ኣይቀበሎ፣ ኣብ ሓዲስ ሰሒሕ መጺኡ ዘሎ ተስተስሊም ቱሰዲቁሁ ሊነቢ ዓለይሂ ሰላቱ ወሰላም፣ ምኽንያቱ ካብ ኣፎም ድመጽእ ነቢይና ሙሓመድ ዓለይሂ ሰላቱ ወሰላም ሁወ ስድቁን ወሓቅ። ገለ ገለ ኣሎ ዓቕልና ክቕበሎ ክእል እዩ ብነዘር ናትና፣ ገሊኡ ድማ ከይንርድኦ ንኽእልና ጸገም የብሉን። ጥራሕ ደኣ ኣብ ሓዲስ ናይ ረሱል ሰለላሁ ዐለይሂ ወሰለም ኣብ ሰሒሕ ዝኾነ ደኣ እምበር ይረኸብ፣ ኩሉ እንታይ ኢና ማለት እዩ፣ ዘጠራጥር ነገር የብልናን ማለት እዩ። ወሊዛሊክ ሰሓበት ነቢ ዓለይሂ ሰላቱ ወሰላም ናይ ብሓቂ ከምዚ ዓይነት የቂን፣ ኣብ ከምዚ ዓይነት ደረጃ እዮም ነይሮም ማለት እዩ። ወሊዛሊክ ሰይድና ኣቢ ሁረይራ ረዲየላሁ ዐንሁ ወኣርዳህ እንታይ ይብል ነይሩ? ኣነቢ ዓለይሂ ሰላቱ ወሰላም የውመል ቅያማ ክኣክል ከሎ ዒሳ ክወርድ እዩ ኢሎም ነጊሮምና እዮም። እሞ እንተርከብናሉ ጽቡቕ፣ ተዘይርከብኩሉ ድማ በሊጉ ዐኒ ሰላም፣ ናተይ ሰላምታ ስኒ ንዒሳ ኣብጽሑለይ ኢኹም ይብል ነይሩ ኣቡ ሁረይራ። ምኽንያቱ ምንም ዘጠራጥር ጉዳይ ስለ ዘይብሉ ማለት እዩ። ወንሕና ድማ እንታይ ንብል ማለት እዩ? ምንም ዘጠራጥር ጉዳይ ኣይኮነን። ዒሳ ዓለይሂ ሰላም ከምቲ ረሱል ዓለይሂ ሰላቱ ወሰላም ዝበልዎ ክመጹ እዮም ማለት እዮም። ኢዘን ተስዲቁ ላ ዩሳሒቡሁ ሸክ፣ እቲ ብረሱል ሰለላሁ ዐለይሂ ወሰለም ሸሃዳ ክትገብር ከለኻ ድኾነ ይኹን ንእሽተይ ይኹን ዓብዪ ይኹን ጥርጥር ክህልወካ የብሉን ማለት እዩ። ኢዛ ካነ ልሙእሚን ያዕተቂዱ ኣነሁ ረሱሉላህ፣ ረሱል ልኡኽ ናይ ረቢ እዮም ኢልካ እንተ ደኣ ትምስክር ኮንካ ብሓቂ ነቲ ናይ ረሱል ሰለላሁ ዐለይሂ ወሰለም ክትቅበሎ እዩ ዘለካ፣ ያዕኒ ክትጠራጠር የብልካን ማለት እዩ። ከምኡ ድማ ወሚን ማዕናሃ እጅትናቡ ማ ዓንሁ ነሃ ወዘጀር፣ ካብቲ ረሱል ዓለይሂ ሰላቱ ወሰላም ዝኸልከልዎ ድማ ካብኡ ድማ ክትክልከል ኣለካ። ቱጢዕሁ ፊማ ኣመር፣ ኣብቲ ዝነገሩና ረሱል ዓለይሂ ሰላቱ ወሰላም ሕራይ ኢልካ ትእዘዞም ትሰርሕ። ከምኡ ድማ ዝነገሩና ኣኽባር ናይ ዝሓለፈ ድዩ ናይ ድመጽእ ድዩ ድማ ንዑ ድማ ትሰድቁ። ከምኡ ድማ ካብቲ ዝኸልከልዎ ኣነቢ ዓለይሂ ሰላቱ ወሰላም ድማ ትኽልከል ማለት እዩ። ምኽንያቱ ረቡና ዓዘ ወጀል ኣብ ሱረት ልሓሽር እንታይ ኢሉ? ወማ ኣታኩም ረሱሉ ፈኹዙህ ወማ ነሃኩም ዓንሁ ፈንተሁ። እቲ ረሱል ዓለይሂ ሰላቱ ወሰላም ሒዞሞ ድመፁ፣ እቲ ረሱል ዓለይሂ ሰላቱ ወሰላም ድኣዘዝዎ ንዑ ሕራይ ኢልካ ትቕበል። ነቲ ረሱል ዓለይሂ ሰላቱ ወሰላም ዝኸልከልዎ ድማ ካብኡ ድማ ክትክልከል እዩ ዘለካ ማለት እዩ። ወማ ኣታኩም ረሱሉ ሚን ኣልኣዋምር፣ ነቢ ዓለይሂ ሰላቱ ወሰላም ትእዛዛት ዘምፅዎ፣ ኣው ሚን ኣልኣኽባር፣ ከምኡ ድማ ዝንገር ዝነገሩና ማለት እዩ። ፈኹዙሁ፣ ሕራይ ኢልኩም ተቐበልዎ፣ እምትሳለን ሊልኣምሪ ወተስዲቀን ቢልኸበር። ምኽንያቱ ትእዛዝ ናይ ረሱል ዓለይሂ ሰላቱ ወሰላም ወይ ድማ ንረሱል ዓለይሂ ሰላቱ ወሰላም ዝብልዎ ሓቂ ስለ ዝኾነ ሕራይ ኢልካ ኢኻ ትቅበል ዘለካ ማለት እዩ። ከምኡ ድማ ረሱል ዓለይሂ ሰላቱ ወሰላም ማ ነሃሁ ዝኸልከልዎ ድማ ፈንተሁ፣ ተኸልከሉ ኢኹም። ምኽንያቱ እዚ እቲ ጣዓ طاعة لله جل وعلا ولرسوله፣ ንረቢ ስብሓን ወተዓላ ተኣዚዝካ ንረሱል ሰለላሁ ዐለይሂ ወሰለም ምእዙዝ ኢኻ ትበሃል፣ እዚ እንተ ደኣ ጌርካ ኢኻ ማለት እዩ። ከምኡ ድማ وألا يعبد الله إلا بما شرع፣ ንረሱል ዓለይሂ ሰላቱ ወሰላም ካብቲ ሙቅተድያት ናይ ሸሃደቱ ሙሓመድ ረሱሉላህ ካብቲ ሓደ ግዴታታት ألا يعبد الله إلا بما شرع፣ ኢላ በቲ ረሱል ዓለይሂ ሰላቱ ወሰላም ዝሸርዕዎ ተዘይኮይኑ ብኻሊእ ጌርካ ናብ ረቢ ስብሓን ወተዓላ ክትቀራረብ ክትፍትን የብልካን። ኩሉ ረሱል ዓለይሂ ሰላቱ ወሰላም ደምጽዎ ብኡ ኢኻ ክትከይድ ዘለካ፣ ብኡ ኢኻ ዒባዳ ክትገብር ዘለካ። ኩሉ ረሱል ደየምጽዎ ነገር እንተ ደኣ ኮይኑ፣ ረሱል ዘይገበርዎ፣ ረሱል ዘይረኣይዎ፣ ባዕልኻ ሰብ ድፈልሰፎ እንተ ደኣ ኮይኑ፣ እዚ እቲ ቢድዓ ዝበሃል ማለት እዩ፣ ካብ መንገዲ ረሱል ዘውጽኣካ ማለት እዩ። ኢዘን ኩላ ግዜ በታ ናይ ረሱል ዓለይሂ ሰላቱ ወሰላም ደምጽዋ መንገዲ ብኣኻ ክትጓዓዝ ዘለካ ማለት እዩ። فإذا اعتقد المسلم ذلك كملت له شهادته بأن محمدا رسول الله وصار مسلما حقا። እንተ ደኣ ከምዚ ዝበለ እምነት ኣለካ ኮይኑ፣ ብረሱል ዓለይሂ ሰላቱ ወሰላም ድኣዘዝዎ ትእዘዝ፣ ዝኸልከልዎ ትኽልከል፣ ድነገርዎ ትኣምን፣ ከምኡ ድማ ዒባዳ ትገብሮ ድማ በታ መንገዲ ናይ ረሱል እንተ ደኣ ኮይንካ ትጓዓዝ ዘለኻ፣ እዚ እዩ እቲ ተስዲቅ ናይ ሙሓመድ ረሱሉላህ ዝበሃል ማለት እዩ። ኢዘን شهادة أن محمدا رسول الله ክንብል ከለና هو الإقرار باللسان፣ ብመልሓስካ ትምስክር ማለት እዩ። والإيمان بالقلب፣ ብልብኻ እውን ዘየጠራጥር እምነት ድማ ይህልወካ፣ بأن محمد بن عبد الله القرشي الهاشمي رسول الله عز وجل፣ ካብ ረቢ ዝተለኣኹ ልኡኽ ምዃኖም ሰይድና ሙሓመድ ሰለላሁ ዐለይሂ ወሰለም ክትኣምን ኣለካ። እሞ ድማ መልእኽቲ ናይ ረሱል ሰለላሁ ዐለይሂ ወሰለም ንደቂ ሰባት ጥራሕ ዘይኮነ፣ بل يشمل الإنس والجن፣ ንኹሉ ንደቂ ሰባትን ንኣጋንንትን ዝተለኣኹ እዮም። ምኽንያቱ ትእዛዛት ናይ ረቢ ኩላቶም ደቂ ሰባትን ኣጋንንትን ዝተፈጠሩ ንረቢ ስብሓነ ወተዓላ ንብሕቱ ንኸምልኹ እዮም። ምኽንያቱ ረቡና ዓዘ ወጀል ኣብ ሱረት ዛርያት መበል 56 ኣያ እንታይ ኢሉ? وما خلقت الجن والإنس إلا ليعبدون። ኢዘን ዒባዳ ክበሃል ኣይከኣልን እዩ إلا عن طريق الوحي፣ በቲ ናይ ረሱል ሰለላሁ ዐለይሂ ወሰለም ሒዞሞ ድመፁ ብኡ መንገዲ እንተ ደኣ ተጓዒዝካ ኢኻ ንስኻ ንረሱል ሰለላሁ ዐለይሂ ወሰለም ተኸታሊ ትበሃል፣ ከምኡ ድማ ዒባዳ ትገብር ኣለኻ ትበሃል ማለት እዩ። ኢዘን ነቢ ዓለይሂ ሰላቱ ወሰላም ሒዞሞ ድመፁ ብኹሉ ትኣምን፣ ብኹሉ ድማ ትኽተል ማለት እዩ። ولذلك النبي عليه الصلاة والسلام هو عبد مأمور፣ ትእዛዝ ናይ ረቢ ስብሓነ ወተዓላ ዘኽብሩ እዮም። ንሕና ድማ ረሱል ዓለይሂ ሰላቱ ወሰላም عبد الله ورسوله፣ ናይ ረቢ ልኡኹን ባሪኡን ኢልና ድማ ንምስክረሎም ማለት እዩ። ከምቲ ረቡና ዓዘ ወጀል ኣብ ሱረት ልፉርቃን تبارك الذي نزل الفرقان على عبده ليكون للعالمين نذيرا፣ ናብ ባሪኡ ናብ ሙሓመድ ዓለይሂ ሰላቱ ወሰላም እዚ መምርሒታት እዚ ረቢ ስብሓነ ወተዓላ ኣውሪድዎ ደሎ ንምንታይ እዩ? ምኽንያቱ ንደቂ ሰባት ምእንትን ካብ ጥፍኣት ናብ ቅኑዕ መንገዲ ንኽመፁ መጠንቀቕታ ዝኾነ እዩ ይብል ማለት እዩ። ኢዘን مقتضى هذه الشهادة፣ ካብቲ ግዴታታት ሓንቲ ናይ ሸሃደት ሙሓመድ ረሱሉላህ ክንብል ከለና تصديق رسول الله صلى الله عليه وسلم فيما أخبر፣ ነቲ ድነገሩና ኩሉ ማለት ክንኣምንን ወይ ድማ ክንስድቕን፣ ከምኡ ድማ በቲ ዝበልዎ ድማ በቲ መንገዲ ዒባዳ ናይ ረሱል ሰለላሁ ዐለይሂ ወሰለም በቲ ነቢ ዓለይሂ ሰላቱ ወሰላም ዘምፅዎ ብኡ ክንምራሕን እዩ ዘለና ማለት እዩ። ከምኡ ድማ النبي عليه الصلاة والسلام هو عبد لا يعبد ورسول لا يكذب። ኣነቢ ዓለይሂ ሰላቱ ወሰላም ባርያ ናይ ረቢ ስብሓነ ወተዓላ እዮም፣ ኣይንዓብዶምን ኢና። ልኡኽ ናይ ረቢ ስብሓነ ወተዓላ እዮም፣ ኣይንሕስዎምን ኢና ማለት እዩ። إذن لا يملك لنفسه ولا لغيره شيئا من النفع أو الضر إلا ما شاء الله። ኣነቢ ዓለይሂ ሰላቱ ወሰላም ዝውንንዎ ጥቕምን ጉድኣትን ናብ ደቂ ሰባት የብሎምን፣ ኢላ ረቢ ስብሓነ ወተዓላ ዝደለየ ተዘይኮይኑ ማለት እዩ። ولذلك ነቢና ሙሓመድ ዓለይሂ ሰላቱ ወሰላም ኣብ ሱረት ኣልኣንዓም እንታይ ክብሉ ተኣዚዞም? قل لا أقول لكم عندي خزائن الله ولا أعلم الغيب ولا أقول لكم إني ملك إن أتبع إلا ما يوحى إلي። ናተይ ስራሕ እምበኣረይ እንታይ እዩ? ኣነ እዝን እዝን ገብር እየ ዝብለኩም ኣይኮንኩን። ኣነ እምበኣረይ ስራሕ ናተይ ኢሎም ኣነቢ ዓለይሂ ሰላቱ ወሰላም፣ إن أتبع إلا ما يوحى إلي፣ እቲ ትእዛዝ ናይ ረቢ ስብሓነ ወተዓላ ድመፀ ንዑ ምምሕላፍ እዩ ኢሎም። إذن فهو عبد مأمور يتبع ما أمر به። ነቢ ዓለይሂ ሰላቱ ወሰላም ትእዛዛት ናይ ረቢ ተቐቢሎም ብኡ ዝምርሑ ክምርሑ እዮም። ወሊዛሊክ ረቡና ዓዘ ወጀል እንታይ ኢሎም? ነቢ፣ ረቡና ዓዘ ወጀል እንታይ ክብሉ ኣዚዝዎም? ቁል ኢኒ ላ ኣምሊኩ ለኩም ضረን ወላ ረሸዳ። ኣይ፣ ያዕኒ ኣነ ንዓኻትኩም ዝውንነልኩም ጉድኣትን ጥቕምን ኣይኮነን፣ ንዓይ እንተ ደኣ ተኸቲልኩም ኢኹም ድሕነት ትረኽቡ ኢልካ ንገሮም ኢኻ ይብል። ከምኡ እውን ረቡና ዓዘ ወጀል እንታይ ክብሉ ኣዚዝዎም? ቁል ኢኒ ለን ዩጂረኒ ሚነላሂ ኣሓዱን ወለን ኣጅደ ሚን ዱኒሂ ሙልተሓዳ። ኢዘን እዚ ኣብ ሱረት ልጅን ደሎ ማለት እዩ። ኢዘን ንነቢና ሙሓመድ ዓለይሂ ሰላቱ ወሰላም ብኦም ክትኣምንን ብኦም ክትክተልን፣ ከምኡ ድማ እንታ ሸሃደት ሙሓመድ ረሱሉላህ ምስኣ ምስታ ላኢላሃ ኢለላህ ተቋሪና ትኸደሉ ምኽንያትን ነዚ ኢና ክንገልጽ ጸኒሕና ማለት እዩ። ወነስኣሉ ላህ ዓዘ ወጀል ቢመኒሂ ወከረሚሂ ኣን ይወፊቀና ሊማ ዩሒቡሁ ወየርዳህ ወኣን ዩሪየና ልሓቀ ሓቀ ወየርዙቀና እትባዓህ። ወሰለ ላሁ ወሰለመ ዓላ ነቢይና ሙሓመድ። እቲ ክታብ ሰላሰቱል ኡሱል ዝብል፣ ኣብኡ ኣተኲርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላተል ፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም።